ዞሎ ኢንተርቴይንመንት። ዝኸበርኩም ተኸታተልቲ ምዞሎ ሾው ኣብ ምዞሎ ኢንተርቴይንመንት፣ ንዓኹም ይምህርን የዘናግዕን እዩ ዝበልናዮ ኣብ ዝተፈላለየ ዓውዲ ተመርኪሱ ኩሉ በብግዚኡ ሰሪሕና ኣብ ዝተፈላለዩ ዓውዲ ዳህሲስና ናባኹም ከነብሎ ኢና። ብወገንኩም ግን ክትርስዕዎ ዘይብልኩም ሳብስክራይብ፣ ሼር፣ ላይክ፣ ኮመንት። እዚ ከምቲ ልሙድ ፍሉጥ እንዲሓገ ተኸታተሉ። ኩዕሶ ሰኪዔት ሓደ ካብቶም መንእሰያት ኣዘውቲሮም ዝጻወትዎ ፍሉይ ዓይነት ስፖርት እዩ። እዚ ዝኾነሉ ምኽንያት ኣብ ዝኾነ ቦታ ብቐሊሉ ኣብ መንደቕ ይኹን ኣብ ፓሎ ሰቒልካ ክትጻወት ስለ ትኽእል። ኩዕሶ ሰኪዔት ብ1891 ኣብ ሕቡራት መንግስታት ኣሜሪካ ኣብ ምዕባለ ሰውነት ስፕሪንግፊልድ ማሳቹሴትስ መምህር ዝነበረ ዶክተር ጄምስ ናትሚስ ዝበሃል ሰብ ተማሂዙ። ግሎብ ቶተርስ ዝበሃሉ ንኩዕሶ ድላዮም ዝገብሩ ኣጸለምቲ ኣሜሪካውያን ደቂ ሃርለም ኒውዮርክ ኩዕሶ ሰኪዔት ኣብ ዓለም ንኽፍለጥ ዓብዪ ኣስተዋጽኦ ዝገበሩ እዮም። ካብዚ ተበጊሱ ድማ ኣብ ኤውሮጳ ካልኦት ኣህጉራት ተስፋሕፊሑ። ይኹን እምበር ፌደሬሽን ኩዕሶ ሰኪዔት ኣፍሪቃ ደንጊዩ ኣብ 1961 እዩ ቐይሙ። ኩዕሶ ሰኪዔት ኣብ ሃገርና ብ1942 43 ኣብ ግዜ ምምሕዳር እንግሊዝ እዩ ተኣታትዩ። ኣብቲ እዋን ሓደ ሞሪስ ዝተባህለ እንግሊዛዊ መምህር ኣብ ኩለን ኣብያተ ትምህርቲ እናኸደ ይምህር ከም ዝነበረ ይዝንቶ። ኣብዚ ሕጂ ሞኖፖሊ ተደኪኑሉ ዘሎ ቦታ ኩዕሶ ሰኪዔት ተሰሪሑሉ ይጻወቶ ከም ዝነበረ ይንገር። ድሕሪ ምምሕዳር እንግሊዝ ኢጣልያውያን እውን ነዚ ጸወታ እዚ ቀጺሎም እዮም። እተን ቀንዲ ሜዳታቶም ሜዳ ኤርትራ፣ ሜዳ ኣስመራን ዝበሃላ ነበራ። እታ ዓባይን ጽብቕትን ዝነበረት ሜዳ ኣብዚ ሕጂ ለገሰ ሆቴል ሴንትራል ሆቴል ተሰሪሕሉ ዘሎ ቦታ ከም ዝነበረት ነፍስሄር ኣቶ ተስፎም ኣባየ የዘንቱ። ሜዳ ኣስመራ ቦቾፊልያ ግን ክሳብ ሕጂ ዘላ ሜዳና እያ። ቆማት ጉልበቱ ንረኣዩ ዝማርኽ ቅርጺ ኣካላት ዝውንን ብሉጽ ተጻዋታይ ኩዕሶ ሰኪዔት እዩ። ኣብ ግዜ መግዛእቲ ንኤርትራ ወኪሉ ኣብቲ ሽዑ ዝዳሎ ዝነበረ ውድድር ክልተ ግዜ ብምስታፍ በኹሪ ኤርትራዊ ተሸላማይ ኮኸብ ተጻዋታይ መላእ ኢትዮጵያ ኮይኑ ዝተረቑሐ እዩ። ብዘይካዚ ብደረጃ ሃገር ክሳብ ድሕሪ ናጽነት ዝተኻየደ ውድድራት ሓዊስካ ሸሞንተ ግዜ ብሉጽ ተጻዋታይ፣ ሓደ ግዜ ድማ ብሉጽ ሽቶ ኣመዝጋባይ ተሰይሙ። ዝተፈላለዩ ሽልማት ከም ዝተዋህበ ውልቃዊ መዛግብቱ ይሕብሩ። ብብሉጽ ጸወትኡን ጠባዩን ኣብቲ ወሳኒ ግጥማት ዘመዝግቦ ዝነበረ ብሉጽ ሽቶታት ኣብ ልቢ ኣፍቀርቲ ኩዕሶ ሰኪዔት ዘይሃስስን ነባሪ ዝኽርን ክገድፍ በቒዑ እዩ። እቲ ቁመቱ 1.84 ሰንቲሜትር፣ ክብደቱ 83 ኪሎ ግራም ዝምዘን ተጻዋታይ ናይ ሎሚ ኣሰልጣኒ ካብ ውሽጢ ሃገር ወጻኢ ልዕሊ 40 ኣህጉራዊ ግጥማት ኣካይዱ። ክሳብዛ ኣሰልጣኒ ዝኾነላ ግዜ ብብዝሒ ዋናጩ ማዳልያታት ካልእ ሽልማትን ወኒኑ። ካብ 1977 ክሳብ 2004 ብዘይ ምቁራጽ ብምጽዋት ከኣ ብእሩም ጠባዩን በሊሕ ኣተሓሳስብኡን ስሙን ስም ሃገሩን ዘጸውዐ ስፖርታዊ ንጉሰ ሃብተ ማርያም ናይ ሎሚ ዕዱም ጋሻና እዩ። ዝኸበርኩም ተዓዘብቲ ምዞሎ ኢንተርቴይንመንት፣ ናይ ሎሚ ዕዱም ጋሻና ካብቶም ገዳይም ስፖርታውያን ናይ ኩዕሶ ሰኪዔት ንጉሰ ሃብተ ማርያም ብቐጥታ ናብኡ ከብለኩም። ሕራይ ንጉሰ፣ እንኳዕ ደሓን መጻኻ። ዕድመና ኣኽቢርካ ኣብዚ ምምጻእካ ብጣዕሚ እየ ዘመስግነካ። ብስመይን ብስም ተዓዘብቲ ነመስግነካ። ሕራይ፣ ምሉእ ስምካ ንተዓዘብቲ ከተላልዮም ንጉሴ ቀዳምነት። ኣብዚ ዓዲምኩም፣ ናብዚ እንዳዓደምኩም ኣቐዲመ ከመስግን ይደሊ። ሽመይ ከዓ ንጉሴ ሃብተማርያም ይበሃል። ኣበይ ተወሊድካ? ኣበይ ዓቢኻ? ኣብ ዕዳጋ ሓሙስ ተወሊደ፣ ኣብ ዕዳጋ ሓሙስ ዓብየ። ኣብኡ ከዓ ናይ ስፖርት ዕቤተይ ከዓ ኣብኡ ጀሚረ። ኦኬ፣ መዓስን ብኸመይን ፍቕሪ ኩዕሶ ሰኪዔት ሓዲሩካ? እቲ መጀመርያ ናይ ኩዕሶ ሰኪዔት እኳ እቲ መበገሲ ካብ ኣሕዋተይ እዩ። ናይቲ ስድራ ኣርባዕተ ሰብ፣ ጎይትኦም በኹሪ፣ ፍስሃየ፣ ስዉእ ተስፋኣለም፣ ኣነ፣ ኣርባዕተ ኢና። ሕጂ ብዝያዳ ዝጸለወና ናይ ጎይትኦም። ኦኬ። ዝያዳ ዝጻወት ጽቡቕ ኣብ ሃገራዊት ጋንታ፣ ኣብ ሃገራዊት ኢትዮጵያ ጋንታ ተሰሊፉ ዝጻወት ስለ ዝነበረ፣ ናቱ ጽልዋ ኣሕዲርና ናብቲ ስድራ እውን ኩላህና ኣሕዋት ክንጻወት ኢና። ኣብ ኩዕሶ ሰኪዔት ተደሪትኩም ማለት እዩ። እወ፣ እቲ ኩዕሶ ሰኪዔት ጥራይ ዘይኮነ ኩሉ ንፍትን ዲና፣ ግን ዝያዳ ውጽኢታዊ ኣብ ዝኾነሉ ኣብ ኩዕሶ ሰኪዔት ኣዘንቢልና ማለት እዩ። ጽቡቕ እዩ። ብዳርጋ ፋሚሊ ሙሉእ እያ። እወ። ፈለማ ምስ ኣየነይቲ ዲቪዥን ኢኻ ተሰሊፍካ? ቀዳመይቲ እኳ ኣብ ላሳለ፣ ኣብዚ ላሳለ ናይ ጂም ዘሎ ሕጂ፣ ኣብኣ ኢትዮጵያ ኢንሹራንስ ትበሃል ዝነበረት ቅድም ኣብ ናይ ግዜ ደርጊ፣ እወ። ምስኣ ኣብ ናይ ሳልሳይ ዲቪዥን ኣብኣ እየ ንመጀመርታ ግዜ ተሰሊፈ ተጻዊተ። ኦኬ። ኣብ ጋንታ ኣድሊስን ኣስመራ ቢራን ኣብቲ ቀዳማይ ዲቪዥን ዝነበርካሉ ክንደይ ግዜ ቻምፒዮን ኣቢልኩም? ኣብቲ ናይ ኣዱሊስ ሕጂ ብተርታ እንዲና መጺና፣ ካብ ሳልሳይ ናብ ካልኣይ፣ ሞቢል ትበሃል ነይራ ጋንታ፣ ድሓር ኣብ ኣዱሊስ መጺና። ኣብ ኣዱሊስ ከዓ ዳርጋ ን5 ዓመት ተጻዊትና። እተን 5 ዓመት ኣርባዕቲአን ሻምፒዮን ኣቢልና፣ ኣውዲካ ምሕላፍ እውን ነይሩ። ኣውዲካ ምሕላፍ እውን ዳርጋ ሸሞንተ ግዜ 10 ኮና ወሲድና ኣለና። ኣብ ሜሎቶ ከዓ እቲ ዝበዝሐ ማለት እዩ። እወ። ቅድሚ ናጽነት ኤርትራን ኢትዮጵያን ክንደይ ግዜ ብሉጽ ተጻዋታይ ተባሂልካ ተሸሊምካ? ያው ኣብ ናይ ኢትዮጵያ መጀመርያ፣ ኣብ ናይ ኤርትራ ሸሞንተ ግዜ ኣብ ናይ ጸወታ ኮኾብ ተባሂለ፣ ሓንሳብ ብሉጽ ሸቶ ኣመዝጋቢ ተባሂለ፣ ኣብ ሙሉእ ኢትዮጵያ ከዓ ክልተ ግዜ። ብጠቕላላ ሕጂ 11 11 ጠቕላላ ግዜ ማለት እዩ። ብጣዕሚ ብዙሕ እዩ። ክንደይ ግዜ ኣህጉራዊ ውድድራት ተሳቲፍካ? ሕርይቲ ጋንታ ኢትዮጵያ ኸ ክሳብ መዓስ ነይርካ? ኣብ እቲ ኣህጉራዊ ውድድራት ከማን ስጋብ 40 ኣህጉራዊ ውድድራት ገይረ። ክሳብ 40 ዝኣክል? ዝኣክል ውድድራት ተሳቲፈ ማለት እዩ፣ ናይ ኤርትራን ናይ ኢትዮጵያን ማለት እዩ። ኦኬ። ምስ ናይ ኢትዮጵያ ሕርይቲ ጋንታ ን10 ዓመት ተሰሊፈ ተጻዊተ። ኣብኡ እውን ስጋብ ሓለቓ ጋንታ ኮይነ ኣገልጊለ ማለት እዩ። ኣብ 1987 ጋንታ ኣስመራ ቢራ ሜሎቶ ከለኻ ኣብ መላእ ኢትዮጵያ ቻምፒዮን ኮይንኩም፣ ተወሳኺ ብሉጽ ተጻዋታይ ተሸሊምካ፣ ክልተ ድርብ ዓወታት ሒዝኩም እታ ጋንታ ምስ መጻኹም ኣብዚ እንታይ ዓይነት ኣቀባብላ እዩ ጸኒሕኩም? ከመይ ነይሩ? እስኪ ትዝታ ናትካ ንድሕሪት ምልስ ኣቢልካ። እቲ መጀመርያ እቲ ጋንታና ብዝገበረቶ ኣጻዋውታ ወይ ምድላዋት መጀመርያ ከመስግና እደሊ። ንሕና ቅድሚ ናብ ኢትዮጵያ ሻምፒዮና ምኻድና ኣብዚ ንክልተ ወርሒ ወይ ክልተ ወርሕን ፈረቓን ፍሉይ ምድላዋት ኢና ንገብር። ሕጂ ኣብቲ ጋንታ እውን ከመስግኖም እደሊ። ንምንታይ? ነቲ ምድላዋት ብዘይምህካይ ኣብ መጻኢ ሻምፒዮን ክንከውን ኣለና ብምሕሳብ ዝያዳ ዝጸዓሩ ከመስግኖም እደሊ። እቲ ናቶም ጻዕሪ ከኣ ናተይ እውን ዝያዳ ውጽኢት ክገብሮ እውን ክኢሉ። ሕጂ እታ ናይ ሻምፒዮን ብሜሎቲ ወሲድናያ ኣስመራ ቢራ። ብናተይ እውን ካልኣይ ግዜ ኮኾብ ወሲደ። ወሲድና ምስ መጻና ናብዚ እውን ዘይተጸበናዮ እዩ ጸኒሕና። ንሕና ማካይን መጺአን ተቐቢሎምና ንኽንከይድ እዩ ሓሳብ ነይሩ። እሶም ግን ብምሉእ እቲ ኤርፖርት ሰራሕተኛ ይትበል፣ ህዝቢ ኣስመራ ይትበል፣ ብምሉእ መሊኡ ጸኒሕና እቲ ጎልጎል ናይ ኤርፖርት። ደጋፊ። ደጋፊ። እዋ። መቸም ካብቲ እተሓጎስናዮ ሻምፒዮን ደበልና፣ እቲ ዝተቐበልና ዝያዳ ኣሐጒሱና። እዋ። ብኡ ኸዓ እቲ ብምሉእ ከተማ ንህዝቢ እንዳላለዩ፣ ህዝቢ ኸዓ እንዳተቐበለና፣ ብምሉእ ኣስመራ ዜርና ኸዓ ናብ ሜሎት ተኸይድና። እዚኣ ብፍልይቲ ዝክራ ብጣዕሚ ኸዓ ዝነኣድ ኣቀባብላ እዩ ተቐቢልና። እዋ፣ ሕጂ ከምዚ ህዝቢ ኤርትራ ኣብ ስፖርታውያን እዩ፣ ኣብ ዝተፈላለዩ ዓውዲ ዘሎ ኣኽብሮት ብጣዕሚ እዩ ክስታይ። ሕጂ ቁሩብ እስኪ ኣብቲ ፊሊንግ እንታይ ተሰሚዕካ? ምልእ ኢሉ ምስ ጸንሐ ውርድ ክትብሉ ከለኹም ካብቲ ክስታይ ሲ እንታይ ቁሩብ ንእሽተይ ገለስ ዝስማዓካ እዩ? እዋ፣ እቲ መጀመርያ ምስ ወጻናስ ሓንቲ ወይ ክልተ መኪና ተቐቢሎምና ክንከይድ ገዛና ኢና። እዋ። ካብታ ጌት ናይታ ኤርፖርት ምስ ወጻና ግን ማካይን፣ ኣውቶቡስ፣ ዋላ ህዝቢ ኩሉ ተኣኪቡ ምስ ጸንሐ፣ ማዕረ ክንደይ ኢና ንሕና ኣባና ደሎ እቲ ፍቕሪ ሰብ ብጣዕሚ። ክገልጾ ምርኣይና ኣዝዩ ተሓጒሰ። ብጣዕሚ ፍልይቲ ነይራ። ካልእ እውን ከይጠቐስኩዋ ክሓልፍ እዛ ናይ ኣዲስ ኣበባ ዝነበሩ ኤርትራውያን ብምሉኦም ብሕልሚ ተምሃሮ ዩኒቨርሲቲ ትምህርቶም ገዲፎም እዮም ዝመጹና ነይሮም። እዋ። ሕጂ እቲ ናይ ባስኬትቦል ኣርባዕተ ኣንጎሎ ላይን ኣይረኣይን ነይሩ። ርግእ ደፊእኻ ኢኻ ኣልግሱ እንዳበለ ኢኻ ትጻወት። በቃ። ንዖም ግን ኣነ ብጣዕሚ፣ ብጣዕሚ ገይረ የመስግኖም። ብፍላይ ከኣ ኣማረ ዝበሃል ናይ ዩኒቨርሲቲ ተማሃራይ ነይሩ። ሕጂ ኣበይ ቦታ ከም ዘሎ ይፈልጦን እየ፣ ደገ እዩ ዘሎ። እዋ። ንሱ ከኣ ፍሉይ ካብቶም ናይ ቲፎዞ ናይ ኤርትራውያን ኣብ ኣዲስ ኣበባ። ፍሉይ ዝነበረ እዩ፣ ክዝክሮ ደሊ። Thank you። ኣብ 1991 ማለት እዩ፣ ምስ ሜሎቲ ንኣዲስ ኣበባ ክትከዱ እናተባህለ ተዳለዉ ተባሂልኩም፣ ሰኑይ፣ ሰሉስ፣ ረቡዕ እናበለሲ ቀጺላ። ድሕሪኡ ዓርቢ ኮይኑ፣ ዓርቢ ኸኣ ምብሳር ናጽነት ኤርትራ ተበሲሩ ማለት እዩ። ከመይ ነይራ እታ ህሞት፣ ትዝክራ ዶ? ዋ፣ ኣነ ንሳ ብጣዕሚ እየ ዝዝክራ። ሕጂ እቲ ቀንዲ መዘከሪ ከኣ እንታይ እዩ? መጀመርያ ሳልሰይቲ ኮኾብ ክወስደላ ትኽእል ዝነበርኩ ግዜ እያ ነይራ ሽዓ። ደኣክል ተዳልየ፣ እዋ። ዋላ ጋንታና ይኹን ዋላ ኣነ እውን ተዳሊና ንሳልሰይቲ ዋላ ናይ ኮኾብ ክወስድ ወዲና ኣብ ሰኑይ፣ ሰሉስ ክንብገስ እናተባህለ ከሎ ዓርቢ ናጽነት መጽያ። ሕጂ ካብታ መንገዲ ተቢልና፣ ሕጂ ብክልተ መንገዲ ኢኻ ትርኢ። በቲኣ ተዝኸይድ ነይረ እታ ሳልሰይቲ ምረኸብኩዋ ኢለ። ግን ዝያዳ ኸኣ እቲ ዝዓበየ ናጽነት ኮኾብ ዝዓበየ ስለ ዝመጸ ከኣኒ ብኡ ኸኣ ዝያዳ ኸኣ ትሕጎስ። ካብቲኣ ኮኾብ ናትካ እሳ ናይ ናጽነት ትዓቢ። ዝያዳ ትዓቢ። ሳባ ተሕጉሰካ። እወ፣ ብጣዕሚ ሕጂ ተሕጉሰና። ሕጂ ፍልይቲ ኮይና ትስምዓኒ ናይ ክልቲኤን ኮይና። እወ። ድሕሪ ናጽነት ኣብ 92 ምስ ሃገራዊት ጋንታ ከም ሓለቓ ኮንካ ተመሪጽካ። ሽዑ ምስ ጋንታ ኣልመሪኽ ግጥም ጌርኩም ኔርኩም። ናይ መልሲ ግጥም ነይርዎ ድዩ? ከመይ ትዝክሮ እቲ ምስ ኣልመሪኽ ንስኹም እቲ ብቕዓት እቲ ዝነበረ ህሞት ከመይ ነይሩ? እወ፣ ሕጂ ምስ ኣልመሪኽ፣ ሕጂ ምስ ሃገራዊት ጋንታ ጥራይ ኣይኮነን ተጻዊታ። እወ። ምስ ሰለስተ ክለባት እውን ተጻዊታ እንድያ። እወ፣ እሰን ሕጂ መጀመርያ ምስተን ናይ ክለባት እያ ገጢማ። እወ። ምስ ኣስመራ ቢራ፣ ምስ ኤርትራ ጫማ፣ ኦኬ። ምስ ኣልታሕሪር። ሰለስቲኤን ተጻዊታ፣ ራብዐይቲ ኸኣ ምስ ሃገራዊት ጋንታ ኤርትራ። ኣብታ ብሜሎቲ ምስ ኣልመሪኽ ተጻወትና፣ ኣብኣ እውን ስዒርናዮም ኢና ንኣልመሪኽ ብሜሎቲ። እወ። መሊስና እውን ብሃገራዊት ጋንታ እውን ተጻዊትና፣ ብሃገራዊት ጋንታ እውን ስዒርናዮም ኢና። ሕጂ ኣብቲ ግዜ እቲ ዝነበረና ክእለትን ቴክኒክን ኣዝዩ ብሉጽ እዩ ነይሩ። እወ። ንሶም እውን ንፉዓት እዮም ነይሮም፣ ግን እቲ ናህና ቅልጣፈ፣ እቲ ናህና ዝነበረ ዝያዳ ናይ ልምዲ ዝጸወታ ዝያዳ ዓብሊልናዮም፣ ዝያዳ ስዒርናዮም፣ ብኣኻ ኣዚና ንሕጎስ። እወ። ቀዳመይቲ ናይ ሃገራዊት ጋንታ ውድድር ስለ ዝነበረ። ኣብ 1993 ሃገራዊት ጋንታ ንሱዳን ክትከይድ ከላ እወ። ንስኻ ኣይከድካን። ስለምንታይ? እወ፣ ስጋዕታ መጨረሻ መሪጸ ተዳልየ ነይረ። ኣጋጣሚ እሶም ክተርፋ ከሎ ኣብታ ናይ ልምምድ ግዜ እንዳሰራሕኩ ከለኹ ምሳይ ወዲ ጋንታይ ናይ ሃገራዊት ጋንታ እግረይ ስለ ዝሃረመኒ ወዲቐ እዛ የማነይቲ ኢደይ ተሰይረ። ሽዑ ኣብ ሕክምና ምስ ኣተዉ ኣብ ሳልሳይ መዓልቶም ክብገሱ እንዳበሉ ከለዉ ኣነ እውን ንኽርኢ ሓኪም ዶክተር እያሱ ኩሉ ኣዳልዩለይ እቲ መድሃኒት ይኹን ዋላ ካልእ ክኸይድ እንዳበልኩ እቲ ናይ ሃገራዊት ግን ባጀት የብልናን ኢሎም ካብታ ናይ ሃገራዊት ጋንታ ተሪፈ። ኣጋጣሚ እታ ናይ ኣክሲደንት እያ ማለት እዩ። ኣክሲደንት እያ። በቃ ድሕሪ ናጽነት ከኣ ኣብ ደንደን፣ ስምረት፣ ባራኮ፣ ቀይሕ ባሕሪ ብምዃን ብዙሕ ዓወታት ኣመዝጊብካ። እታ ተሐጉሰካ ዓወት ዓይነት እያ? ኣብዚ ናይ ድሕሪ ናጽነት ዝተገብረ ምስ ብዙሕ ክለባት ኢና ተጻዊትና። ሜሎዲ፣ ስምረት፣ ኣልሓሽሚ፣ ኣልሰባሕ፣ ሻምሩ፣ ደሓር ጋንታ ሳዋ ከዓ ነይራ። ኣብ መጨረሻ ኣብቲ ናይ ኣገልግሎት ዝነበረሉ ናይ ውትድርና ፀወታ ማለት እዩ። ኦኬ። ኣብአን ዝነበረት ግን ሕጂ ሓንቲ ፍልይቲ ኮይና ትስምዓኒ ናይ ኣቶ ተስፋይ ኣባይ ነብስሄር ዝተዳለወት ዋንጫ ነይራ። ኦኬ። ሕጂ ቁመታ ሜትሮን 23 እያ። ሕጂ እሳ ብጋንታና ብጋንታ ባራኮ ንዓ ወሲድና ኣዝያ ሕጂ እዚኣ ፍልይቲ ኮይና ትስምዓኒ። እርግጥ ቁመታን እንታሽማን ንመጀመርታ ግዜ እያ ከማ ትወፍያ ዋንጫ። እሳ ተዓዊትና ኣላ። ኣብ 2006 ከም ኣሰልጣኒ ሃገራዊት ጋንታ ኤርትራ ኮንካ ንኬንያ ኣምሪሕካ ነይርካ። እቲ ውድድር ከመይ ነይሩ? ኣብኡ እንታይ ተማሂርና ትብል? ኣብዚኣ ሕጂ እቲ ውድድር ደንጉ ደንጉ ስለ ዝመፅእ ነቲ ክእለት ኣላብ ዘላ ክገብሮ ኣብኣ ኸይድና ሕጂ ብዙሕ ኣብቲ ቁመት እንደገና ኣብ ነብሲ ድልዳለ እዮም ሓይሎምና እምበር ኣብቲ ቴክኒክ ዳርጋ ተመጣጢንና ኢና ነርና። ሕጂ ኣብኡ ዝያዳ እተመሃርና ብግቡእ ክንሰርሕ ከም ዘለና፣ ኣካል ብቕዓት እውን ዝያዳ ከነደልድል ከም ዘለና፣ ኩሉ ዋላ ተፃዋታይ ይኹን ኣሰልጣኒ ዋላ እቲ ኮሚቴ ዝያዳ ተማሂሩሉ ይመፅእ እዩ። ግን እታ ተማሃርናላ ኣብ ግብሪ እውን እንደገና ካልኣይ ግዜ ክንደግማ ኣይከኣልናን። እቲ ውድድራት ኣይተዳለወን፣ ጠጠው ኢሉ። እቶም ቆልዑት ከዓ ዝያዳ ክሰርሕዎ ዝግብኦም ዕድላት ስለ ዝጠፍኦም ኣብቲ ስምዒት ቁርተይ ነኪዩ እምበር ፅቡቅ ትምህርቲ ሒዞም እዮም መፂኦም ነይሮም። ኣብ ምፍራይ ምስልጣን ህፃናት ሚኒ ባስኬትቦል ንህፃናት ተሰልጥን ኢኻ። ኣብዚ ሰዓብቲ ረኺቡ ዶ ትብል ንጉሰ? እዚ ናይ ሚኒ ባስኬትቦል እኳ ኣብ መጀመርታ ምናልባት ኣብ ድሕሪ ኢለ ክጅምሮ ኣብ 2005 እየ ጀሚረ። ኦኬ። እዚ መጀመርያ ከዓ ምናልባት ቦቸፊላ እዚ ተካእቲ ደይብላ እንዳኸደስ ስለ ዝኸደ ተካእቲ ክገብሩ ዝኽእሉ ተካእቲ ነዞም ደቂ ኣንስትዮ ይኹን ደቂ ተባዕትዮ ከነፍሪ ንኽእለሉ መንገዲ ኢለ ሓሲበ እሳ ሚኒ ባስኬትቦል ጀሚረ። ቀጻሊ እንዳተማሃሩ ኣብ ዓመት ክልተ ግዜ ወይ ሰለስተ ጋንታ ወይ ኣርባዕተ ጋንታ ንቦቸፊላ እንዳተክአ ይኸዳ። ቦቸፊላ ከዓ ዳርጋ ከይፀመዋ ከዓ ስጋዕ እዛ ቁርብተ ግዜ ሳብ ኮቪድ ሲ ደሓን ነይሩ። ሕጂ ዝያዳ ሲ እቲ ኣብ ህፃናት ድዩ ዋላ ኣብቶም ስድራ ከይተረፈ ዝያዳ ተቐባልነት ረኺቡ ስጋብ ኣብቲ ሜዳ መፂኦም ዘሰንዮም ቆልዑት እውን ኣለዉ። ዝያዳ በዚ ጥራይ ዘይኮነ ሲ ንመፃኢ እውን ፅቡቅ ብፅቡቅ ስራሕ ጌርና ንኸደሉ መንገዲ እንዳበሉ እውን ተተባብዑኻ። ፅቡቅ ንጉሴ፣ ካብ 2004 ከም ኣሰልጣኒ ዝሓፈስካዮ ዓወታት ኣሰልጣኒ ኮንካ ትዝክሮም ተዘከርቲ ትብሎም ካብኡ? ኣብዚኣ እንታይ ኣለሃና ኩሉ ግዜ ኣብዚ ናይ ምስልጣን እንዳተፃወትኩ ከለኹ እየ ዘሰልጥን ነይረ። እቲ ዝያዳ ስራሕ ኢልና ዝሓዝና ካብ 2004 እዩ እምበር ኣብ ቀዳማይ ዲቪዥን እንዳተፃወትኩ ከለኹ ቀዳማይ ዲቪዥን ኣሰልጥን ነይረ። ነዚ ከዓኒ እቶም ጋንታታት ወይ ሓለፍቲ እውን ወይ እቶም ኮሚቴ ነታ ጋንታና ዋላ እንዳተፃወተት ክእለት ከምፃላ ይኽእል እዩ ብምባል ብዙሕ ተኣሽሙ ገይሮም። ሕጂ ኣብ ምግብ ድርጅት ምሳይ እንዳተፃወቱ ሻምፒዮን ደቦ እዚ ናይ ኣውዲካ ምሕላፍ ዋንጫ ዝወሰዱ ኣለዉ። በዓሉ ቺፖሊኒ ንገዛ ርእሳ ኤርትራ ጫማ ትበሃል ነይራ። ምሳይ እንዳተፃወተት ከላ ኣብ ካልኣይ ኣውዲካ ምሕላፍ እውን ዝተዓወተ ኣላ። ብድሕሪኡ እውን ኣብ 2004 ክልተ ጋንታ ሒዘ ነይረ። ኣብ ካልኣይ ዲቪዥን ተማሂሮም፣ ካልኣይ ዲቪዥን በሊጾም ኣብ ቀዳማይ ዲቪዥን ኣትዮም፣ ንሶም እውን ስጋብ ሸሞንተ ትሽዓተ ዋናጩ ወሲዶም ጽቡቕ ክእለት ኣምጺኦም፣ ካብኦም ከማን ሃገራዊት ጋንታ ዝበጽሑ ኣለዉ። ሕጂ ኣብቲ ምስልጣንሲ ኩሉ ግዜ ካብቲ ዝጻወተሉ ዘሰልጥነሉስ ዳርጋ ማዕረ ማዕረ እዩ ዝኸይድ ነይሩ። ኦኬ። መዓስ ኢኻ ጠጠው ኣቢልካዮ ጸወታ? ኣነ ብ2004 ኣብዚ ናይ ሃገራዊ ኣገልግሎት ምስ ከድኩ፣ ብድሕሪኡ እውን ኣብ ታሽዓይ ዙርያ ከይደ። ሽዑ ኣብ 3 ዓመት ጋንታ ክነዳልው ኣለና ተባሂሉ። ጋንታ ሳዋ እውን ተዳልያ። ምስኣ ከዓ ከም ሰልጣንን ከም ተጻዋታይን ነይረ። ሕጂ ንዓ ዳርጋ ኣርባዕተ ዋንጫ እውን ወሲዳ። ብድሕሪኡ ካብ ወፅየ ንኻልእ ሰብ ክትክኣ ከም ዘለዎ ተገይሩ። ብድሕሪኡ ኣብ 2005ን 6ን ገዲፈዮ ኣብ ምስልጣን ጥራይ ከይደ ማለት እዩ። ስለዚ ዋላ ኣብቲ ምስልጣን እውን ብዙሕ ዓወታት ኣሎ። ብዝተፈላለየ ጋንታታት ተዓዊተ። ናይ ኣሰልጣኒ ሰርቲፊኬት ከምዚ ናይ ኩዕሶ ሰኪዔት እዚ ኣሶሲዬሽን ስልጠና ወሲድካ ዲኻ ዓወታት? እዋ፣ ኣብዚ ናይ ኣሶሲዬሽን ክልተ ግዜ ቀዳማይ ለቨልን ካልኣይ ለቨልን ወሲደ። ብናይ ኣሰልጣኒ ከዓ ብናይ ሃገራዊ ፌደሬሽን ኣፍልጦ ናይ ፊባ ሰለስተ ሰባት ተመሪፅና፣ ሰለስተ ሰባት እውን ላይሰንስ ተዋሂብና። ኣነ፣ ሄኖክ፣ ድራር ኣፍልጦ ተዋሂብና ወሲድና ማለት እዩ። ኣብ ናይ ጸወታ ዘበንካ ንመን ተጻዋታይ ተድንቕ? ካብ ደቂ ተባዕትዮ ማለት እዩ። ኣብዚ እኳ ቁርጢ ኣነ ሕጂ ዝያዳ እቲ ዝበለጸ ዝነፍዐ ተጻዋታይ ክመጽእ እንድየ ዝደሊ፣ ግን ከምታ ናተይ ገይሩ ዝመጸ ሰብ ኣይረኣኹን። ስለዚ ናተይ ትብሎ ዘለኻ ሕቶ ምእንቲ ክምልሰልካ፣ ኣነስ ንንጉሰ መድነቕኩ እብል፣ ንባዕለይ መድነቕኩ። ንምንታይ መስለካ? እዚ ሲ ሸሞንተ ግዜ ተኸታታሊ፣ ኣብ ናይ ኢትዮጵያ ከዓ ክልተ ግዜ ተኸታታሊ ሽልማት ወይ ኮኸብ ተጻዋታይ ክትበሃል ከላ፣ ከምኡ ዓይነት ሰብ ክርኢ ዝያዳ ምደለኹ። ክስቶ ክስቶ ምበልኩ፣ ግን ከምኦም እንተዝርኢ ነይረ ወይ ንኸምኦም ንኽርኢ ዝያዳ እትስፎ ዝያዳ ሕጂ ነኺሱ ዝቕጽል እምበር፣ እዚ ክልተ ክስታይ ገለ ምስ ረኸበ ወይ ሓንቲ ዝእለ ገለ ክኸውን የብሉን። እዋ። እቲ ታሽሙ። ዝያዳ እቲ ዝሓዞ ዕላማ ንዕኡ ክገብር ከም ዘሎ፣ ሽልማት ክትወሃብ ከለኻ ከዓ ኩሉ ግዜ ሓደራ ኢኻ ትወሃብ ዘለኻ። እዋ። እምበር ንዓ ሽልማት ተዋሂብካ ኢልካ ወዲእኻ ማለት ኣይኮነን። መደቀሲት ኣይኮነትን። ኣይኮነትን። ሕጂ ነታ ሓደራ ዝሃበካ እቲ ህዝቢ፣ ህዝቢ እዩ ዝሽልመካ። እዋ። ነቲ ህዝቢ ዝያዳ ንኸተሐጉስ፣ ዝያዳ ንኸተብል፣ ዝያዳ ክትፅዕር ክትክእል ኣለካ። ምስ ፃዕርካ ኸዓ እቲ ደጋጋሚ ሽልማት ትረክብ። ስለዚ ሕጂ ንጉሰ ኢና ከነደንቖ። ጽቡቕ እዩ። ካብ ደቂ ኣንስትዮ ኸ እስኪ? ኣብ ደቂ ኣንስትዮ ኸዓ ምናልባት ካብተን ቅድም ዝነበራ በዓል ባጉሽ፣ ሳባ ተስፋይ፣ ሰላማዊት ብርሃነ ኣለዋ። ካልኦት እውን ግን ካይበዝሓና ኢላና። ድሕሪኡ እውን ዝመጻ እውን በዓል ኣስቴር ሰናይት ነይረን። ዮርዳኖስ ኪዳነ ኸዓ ብድሕሪአን መጺኣ። ሕጂ ነዚአን ዝያዳ ኣድንቐን። በጣም። ኣብዚ እዋን እዚ በዓል ሓዳር ኢኻ። ክንደይ ውላድ ኣለኻ? ኣርባዕተ ቆልዑት ኣለዉ። ኣርባዕተ ቆልዑት። ብጣዕሚ ጽቡቕ። ሕራይ ንጉሰ፣ ሓንቲ ኣዝያ ኣዝያ ኣገዳሲት ረሲዐያ ዝነበርኩ ስእሊ ኣላ ኣብዚኣ። እዚኣስ እንታይ ትዝክር? እዚኣ እታ ናይ ግዜ መርዓና እንድዩ። እታ 1995 እየ ተመርዕየ። ኣብኣ ሕጂ ኣብታ ናይ ቀዳም ናይ ሰንበት ጌም ነይራና። ሕጂ ኣብታ ጌም ክንፃወት መዲብናያ ነርና። እታ ፌደሬሽን ክቕይርዋ ስለ ዘይከኣሉ እታ መደብ ናይ ቁርሲ ፕሮግራም ኣብኡ ክንገብር፣ መርዓት እውን ኣብኡ ሒዘያ ክመፅእ፣ ኣብ ተርቡና ፀኒሓ ኣነ ተፃዊተ መሊሰ ክዳነይ ቀይረ ኸዓ ምስ መርዓት ክንከይድ መደብ ጌርና፣ ናይ ቁርሲ መደብ እውን ተዳልዩ ነይሩ። ኣጋጣሚ ድሕሪ ሓፂር ግዜ ኸዓ እታ ፕሮግራም መሊሶም ቀይሮማ። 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 ሕጂ ክትፃወት ስለ ዘየበልኩ ግን ኣብታ ቦቸፊላ መርዓት ሒዘ ከይደ፣ ክልቴና ነናህና ኩዕሶ ሒዝና ፈቲና፣ ዋላ እቶም ዓጀብትና ምሳና ዝነበሩ ምሳና ወሪዶም። ሕጂ ንዓ መዘከርታ ኢልና ስኢልና። ኣብታ ቦቸፊላ ከዓ ንመጀመርታ ግዜ መርዓ ኣትየ ተሳኢለ ማለት እዩ። በዓልቲ ቤትካ ስፖርታዊት እያ? ስፖርተኛ ኣይኮነትን። ኦኬ። ንእሽተይ ዝምባለ ኸ ገለ? ዝምባለ ዋላ የብላን፣ ግን ወይ ቲፎዞ? ቲፎዞ ኣብቲ ቦቸፊላ ኣይነበረትን። ኦኬ። ኣይኮነትን። ግን ብኻልእና ኢና ተፈሊጥና። ኣብ ናይ ቤት ትምህርቲ፣ ኣብ ናይ ገለ ግን፣ ኣብ ናይ ስፖርት ትነጥፍ ነይራ። እዋ። ካብ ደቅኻ ኸ ሕጂ ነዚ መሰረት ዝሓዘ ኣሎ ዶ? ነዚ ናትካ? እወ፣ ናብ ኣርባዕቲኦም ይፃወቱ እንድዮም። እወ። ግን ኣብ ናይ ክለብ፣ ኣብ ናይ ገለ ኣይኣተውን ኣሎ። ኣይኣተውን። እቲ ግን ዝምባለ ግን ኣሎ። ዝምባለ ኣለዎ፣ ይፃወት እዮም። ዓባይ ክሳይ እዚኣ። ኣብ ካልእ ዝምባለ እውን ዳኣተወላ እታ በኹሪ ጓለይ። ኣብ ናይ ስነ ጥበብ እውን፣ ኣብ ናይ ፋሽን ሾው ጽቡቕ ውጽኢት ዘለዋ ኣላትኒ። ተዋሳኢት ኣላትካ? ተዋሳኢት ዘይኮነ፣ ኣብ ናይ ፋሽን ሾው። ፋሽን ሾው። እዋ። ኦኬ። መን ሽማ? ምስጋና ንጉሴ። ኦኬ፣ ጽቡቕ እዩ። ኩሉ እቲ ገዛ ስፖርታዊ ኩሉ ናይ ስፖርትን ኣብ ናይ ስነ ጥበብን ሲ ኩሉ ኣትዩ። ጽቡቕ፣ ጽቡቕ። ኣብ ኩዕሶ ሰኪዔት ከም መጽሓፍ ዝተዳለወ ወይ ክዳሎ መደብ ዘለዎ ገለ ትፈልጦ ነገር ኣሎ ድዩ? ኣብ መጀመርያ እዛ ናይ 1998 ብጀላል ዝበሃል ናይ ስፖርት ኢሉ ግን ተሓዋዊሳ እታ መጽሓፍ። መን እዩ እዚ? ጀላል ዝብልዎ። ሕጂ ናይ ኤርትራ ናይ ስፖርት ኢሉ እንዲዩ ውፅእዋ፣ ግን ንባስኬትቦል ሲ ብዙሕ ትገልጽ ኣይኮነትን ነይራ። ሕጂ ወፂኣ ክትብላ እውን ሲ ኣሸጋሪ እዩ። ሓደ ኣይድፈር። እዋ፣ ሕጂ ምናልባት በዚ ሕጂ ትዳለዉ ወይ ዝዳለዉ ዘለዉ ከዓኒ እዛ ናይ ፒፖ ዮናስ ዝዳለዋ ዘሎ መጽሓፍ ብሰፊሑን ብዝዓበየን ዕምቆት ዘለዋ ኮይና ክትወፅእ በዚ ኣጋጣሚ ኣነ እውን ሓደራ ክብሎም ንደሊ። ንርከቲ ታሪክ ናይ ባስኬትቦል ካይተቋራረፀ፣ ሰባት ካይተረፉ ዝያዳ እንድሕር ወፂኣ ሲ እዚ ንብሎ ዘለና መማዕበሊ ሲ ዝያዳ ምኾነ ነይሩ ዝብል ኣነ። ኦኬ፣ ንጉሴ፣ ሕጂ ኣብ መወዳእና ስለ ዝኾና እቲ ንመንእሰያት ንዝተፈላለዩ ወይ ንስኻ ክትብሎ ትደሊ ተመሓላልፎ መልእኽቲ እንተለዎ? እቲ ናይ ስፖርት ኣነ ምናልባት ኣብ መንእሰያት ክብሎ ዝደሊ፣ ተዳፋፊእኻ ናብቲ ስፖርት ምእታው ኣይኮነን፣ ብስምዒት። እቶም ብስምዒት ዝኣተዉ ከዓ ብስምዒት ገይሮም ከዓ ክቕፅልዎ ከም ዘለዎ፣ ከምዚ ንምርኣይ ወይ ከዓ ንግዜ ምሕላፍ ዘይኮነ፣ ንዓወት ኢልካ ወይ ከዓ ንውፅኢት ኢልካ ክትፀርሕ ከም ዘለካ። ድሕሪ ንውፅኢት ኢልካ ፅዒርካ ከዓ ዝያዳ ክትፅዕር ኣለካ። ካይደኸምካ ከዓ ውፅኢት ኣይመፅን እዩ። ደኺምና ኢና ውፅኢት ከነምፅእ ንኽእል እሞ ንፅዓር፣ ንድከም፣ ዝያዳ ከዓ ክንፈልጥ ከዓ ሓርኮትኮት ንብል፣ ተፈለጥካ ክመፅእ ይኽእል እዩ። ዝያዳ እቲ መንእሰይ ከዓ ኣብዚ ሕጂ እዋን ብዙሕ ጣሽም ትረክብ እዩ። ፋሲሊቲ ዝረኽበሉ ግዜ እዩ ዘሎ። ዘሸግሮ ነገራት ኣይኮነን። ስለዚ ክፅዕር ከም ዘለዎ ዝያዳ ክላወድ። ስለዚ ተዓዘብትና ካብቶም ጀጋኑ ስፖርታውያንና ንመሃሮ ነገር እዚ እዩ። ስፖርት መትከል እዩ። ስፖርት ፍቕሪ እዩ። ስፖርት ኩሉ ነገር እዩ። ስለዚ ብመትከል ሒዝካ እንተዘይፅዒርካ ኣብ ዝኾነ ክብፃሕ ኣይክእልን። ምስ ንጉሰ ዝፀንሓና ፃንሒት ከዓ እዚ መስል። የቐንየልና ንጉሰ። የቐንየልና። ቴንክ ዩ። ከመይ ጸኒሕኩም ተኸታተልቲ ዞሎ ሾው? ናይ ሎሚ መደብና ነዚ መስል ነይሩ። ኣብ ቀጻሊ ብኻልእ መደብ ከዓ ክሳብ ንራኸብ ክትርስዑ ዘይብልኩም ሳብስክራይብ፣ ሼር፣ ላይክ፣ ኮመንት እዩ። ጠጥዑሙ ንኹልና ብሰላም የራኽበና። ቻው።